ሰላም፣ እንታይ ኢና ንሰምዕ ኣለና? እዚ ትሪእዎ ዘለኹም ሸውዓተ ግዜ ዝተፋትሐ ሰብ ከኣ መኪናይ ናፊቐ። ክነግረኪ ከኣኒ ማኪናይ እውን ኣዝየ ናፊቐያ ስለ ዘለኹ፣ ንምናሴ ሓወይ ክትድውልሉ ኢኺ። ኩሉ ነገር ማለት እዩ። ድሕን ኣነ ኣነ ስኢልካ ደየድሊ ባህርታት ጌርካ ከኣኒ ብመንጽር ልክዕ እታ ትሕትና ትድፈር፣ ሕማቕ ነገራት፣ ዋላ ኣብ ኣእምሮኻ ደየለ ጸቕጥታት ትፈጥረልካ ገለ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከኣ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ከምኡ እውን እዚኦም ብቻ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። እቲ ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸዳ ቪድዮና። ኣምላኽ ዘመስግኖ እዩ ዝፈቱ። ይኽፋእኻ ይጥዓምካ፣ ተመስገንካ ኣምላኸይ ክትብሎ ጽቡቕ ነገር እዩ። እስከ ነዚ ቃል ብልብና ንበሎ። ተመስገንካ ኣምላኸይ ይሕሰመኒ፣ ተመስገንካ ኣምላኸይ ይርሃወኒ፣ ኩሉ ግዜ ከመስግነካ ክነብር እየ። ሳላኻ ዝሰኣንኩ የብለይን፣ ኩሉ ትህብ ኣምላኽ ኢኻ ንስኻ። ተመስገንካ ኣምላኸይ እስከ ንበሎ ብልብና። ዘመስግን ኩሉ ግዜ ይዕወት እዩ። ካብ ምስጋና ዝበልጽ ነገር የለን። ኩሉ ግዜ ብልብና ደቂስና ክንትስእ ከለና፣ ክንበልዕ ክንሰቲ ከለና፣ ወፊርና ክንምለስ ከለና፣ ተመስገንካ ኣምላኸይ ክንብሎ ጽቡቕ እዩ። ነቲ ኩሉ ዝከኣሎ ኣምላኽ ተመስገንካ ኣምላኸይ ንበሎ ደጋጊምና። ንዓሞ፣ ዋ፣ ኣታ እዞም ፈራት ከመይ ድኾነልኩም ዘሎ? ኣታ ከመይ ከመይ ዝከናወነልኩም ዘሎ? ስኻ ሕጂ ናብ 4 ሚልዮን ትኣቱ ኣለኻ ማለት ድዩ? ዋ፣ ቴኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፋራታት። ይፍርፍረካ ኣለኹ ድየ ኣነ? እንታይ ኢኻ ትብል ዘለኻ? ዋ፣ ይዘልዕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድየ ኣነ? ትጎድል ኣለኻ ወ? እሞ መሊእኻ ሕድሶ ደይ ትብለኒ? ተሐድሶ ኢኻ ድሕሪ መርዓ ደኣ? ድሕሪ መርዓ ደኣ ፍርቂ ሚልዮን ከማን ንዓኻ ክበካ እየ ንኽእል። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸቐይ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትብል መስለካ? ባ፣ እዚ ወዲ ሸቕሲ ከመይ ገይሩ ንሓንቲ ሊንጆ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይ ትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ ይዛ ሒላ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ማደይ ኣነ ተኸይፈ እንድየ ወዲ ሹቕ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ዘለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ ቴኒኒ ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ እዚኣ እስርቲ እንድያ ተረዲኣ ኣለኻ። እንታይ ብሉ መስለካ እዞም ኣዕራብ ክምሱ ተረዲኣ ኣልፉጅራ ኣልኸየማ ኣልጥማጢም ይብሉ ተረዲኣ ኣለኻ። እወ። ደይሕመ ይወለድ። እሱስ ደኣ ኢጣልያውያን ስታይ ድዮም ድብሉ? ፔስቶ ላ ፔስቶ። እንታይ ማለት እዩ እዚ ማለት ከ? ቢሕም ድበለት ተሓጎም። እስርቲ እዚኣ ወዲ ሹቕ ድሕር ዶሪምካ ደኣ ኣይትሕመን ኢኻ እኮ ተረዲእካ እንተኒ ተረዲእካ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወረ ወሪሮ ዘሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። ሰበር ዜና፣ ኣቶ ከልቢ ምስ ወይዘሪት ከልቢሽ ሎሚ ቀዳም መርዓ ስለ ዘለዎም ሓቢርና ብሓንሳብ ንርኣዮም። ኣቶ ከልቢ ምስ ወይዘሪት ከልቢሽ። ኦ ማይ ጋድ፣ ዕዱማት መጺኦም ኣለዉ። ኦ ማይ ጋድ፣ ወይዘሪት ከልቢሽ መጽያ። ኣቶ ከልቢ ኮሪዑ ኣሎ። ኣፈርምዎም፣ ኣፈርምዎም፣ ካሜራማን ተቐሪቡ ኣሎ። ኣፈሪሞሞም ስነ ስርዓት መርዓ። ኦ ማይ ጋድ። ርሑስ ጋማ፣ ርሑስ ጋማ ግበረልኩም። ዘይከምዚኣ እንታይ ደልየ፣ ዘይከምዚኣ እየ። ኣሰይ ዛባንሰይ ተወሊዓየ። ስዋኽን እየ ምስ ጣዕመ፣ ስዋኽን ምስ ጣዕመ ይግበረልክን ዕድመ። ዕዱማት መግቢ ተገሪቦም፣ ተቐሪቦም። ኣቤት፣ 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 ኣቤት። እወ፣ ዲጀይ ተቐሪቡሎ፣ ዲጀይ ይሰኣሉ ኣለዉ፣ መዘከርታ ዝኾነ ይስዕሙ ኣለዉ። ቶርታ፣ ቶርታ፣ ይዘናግዑ ኣለዉ። እንታይ በዓቲ ወዲ፣ ናበይ ገጽና ንጠፍእ? ዋይ፣ ፓርቲ ኸ፣ ኣፍተር ዌዲንግ ፓርቲ ገይሮም ማለት እዩ። ብጣዕሚ እዩ ዝገርም። ዝገርመኩም ሓንቲ ቪድዮ ይርኢ ነይረ ንዓኣ፣ ውይ፣ ከይዶም ናብ መሕፀኒ ቦታ፣ ፕሮፖዝ እንዳገበራ ከሎ ትምርዓዊ እንዲኺ እንዳበላ ከሎ ሓንቲ ቪድዮ ይርኢ ነይረ። ርእይዎ፣ ቤላ ገይሩ እዩ ክስታይ ገይርላ ኣዳሊላ። Today guys, I am still can't believe I found someone I love almost as much as ኣታይ ተቐጥፎ እንተታበት በቃ ህይወተይ ዝኾነት ጓል ረኺበ እዩ ዝብል ዘሎ። መፅያ ትምርዓው እንዶ ክብላ ከሎ እንታይ ባዕቲ ወዲ ኤኣይ ኣይኮነን ናይ ብሓቂ እዩ። ሜሪ እንታይ ባዕቲ ኣታ እንታይ ባዕቲ ወይ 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 በቃ ትምርዓው እንዶ ምርዓወካ ኢላቶ። ሕራይ ኢላቶ ማለት እዩ። ብጣዕሚ እዩ ዝገርም። ወይ I think ሜሪ እዩ ገለ ዝብል ደርፊ ምሻ I found ሜሪ እዩ። Love me like you do, la la, love me like you do, touch me like you do, la la, touch me, touch me like you do. What are you waiting for? Love me like you do, la la, touch me like you do. ገና ህዝጊዮ። ዋይ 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 ዋይ። ብዝኾነ ናብቲ ናይ መዓልቲ መርዓ ንመለስ ክቡራት ተዓዘብቲ። እቲ መዓልቲ መርዓ ከም ትሪእዎ ዘለኹም በቃ ኣፀባቢቑ እሞ ሒዞሞ ከይዶም ብጣዕሚ ፅቡቕ እዩ ሓሊፉ። እንታይ እሞ ክንብል ኮይንና ርሑስ ጋማ ግበረሎም። በቃ ሃፒ ዌዲንግ ርሑስ ጋማ ግበረሎም እምበር ተቐማቒማ ተፀባቢቓ ገለ እዩ ዝቕድሚ መርዓ ዝነበረ መዓልቲ እዩ። ብዝኾነ መጠረሽቱ ኣብ ሕፅኖት ሕጂ ህይወቶም እንጆይ ይገብሩ ኣለዉ። በቃ እንቋዕ ሓጎሶም፣ እንቋዕ ሓጎሶም፣ እንቋዕ ሓጎሶም። ኣንታ ኣቦይ ስላሴ። ብሩክ ቀዳመ ሰንበት ላይክ ኣይትረስዑ። ኣየዛንና ጋዜጠኛ ነኝ ነሽ ካብ ሃገረ ጀርመን የቐንየለይ። እሙን ዓርኪ ዝበሃል ከመይ ዝበለ እዩ ንዓኺ? ከም ጢኑ። ከም ጢኑ፣ ያ። እንታይ ድዩ? ኣብዚ ሕጂ ዘለናዮ ግዜ ሲ እሙን ዓርኪ ወይ እምንቲ መሓዛ ገለስ ትብለሉ ግዜስ ኣይኮነን። እወ። ዘለናዮ ግዜ ናይ ምፍልላይ፣ ናይ ምትንኻል፣ ናይ ምርሕሓቕ ገለ ግዜ እዩ። ያ። እዋ፣ እሙን ዓርኪ ተይልክኒ ደኣ እንዳ ከም ጢኑ ብለኪ። ከመይ ጢኑ ማራ ትሪት ትገብረኪ? ብፍላይ ኣብዚ ሕጂ ግዜ ሲ ሄሬ እቶም እሙናት መሓዙትና ወይ እሙናት የዕሩኽትና ገለ ንብሎም ሰባት ሲ ወይ ኣብ ከባቢና የለውን፣ ስደት ስለ ዝኾነ ይፈላለየካ ወይ ብብዙሕ ነገራት ትበኣስ ትኽእል ገለ። ያ። ኣነ እሙን ዓርኪ ክገልጻ ኮይነ ደኣ ከም ጢኑ ቀይሕ ብርሕ ኢላ። ቀይሕ ኢላ ብርሕ ኢላ። ንዓና ኢሉ ይበሪሕ ዶ ኢልክና ኣንተ ወይ? ንዓና ኢሉ ይበሪሕ። ኣይ፣ ማራ ኖ፣ ሓላፍነታዊ ያ። ሰብ እዩ። ከምቲ ጆኬር ምዃኑ፣ ፋኒ ገለ ዓይነት ሰብ ምዃኑስ ከምኡ ኣይኮነን። ያ። ማራ ሓላፍነታዊ ዓይነት ሰብ እዩ። ኣብ ጎነይ ዘሎ ሰብ እዩ። በዚ ኣጋጣሚ ቴንክ ዩ። ንዕኡ ትመስል። ንዕኡ ትመስል። ብረት ድያ? ብረት እዩ። ጽፍፍቲ ካብዛ ኣነ ላዕሊ ተዛሪበ ስለ ግን ዘይክእሎ። ይግብኦ እዩ፣ ባይ ዘ ወይ፣ ከምቲ ድበልክዮ ዋላ ብብዙሕ ዕላላት ትሰምዖ ኢኻ ገለ። እዎ። እቲ ዕርክነት ናቱ ናይ ዳንን ሓልዩ ኣብ እዎ። ጎንኺ ኮይኑ ክሳብ ዝሓጂ ሕጂ ሰዓት እውን ንዓኺ ሳፖርት ድገብረኪ፣ ሞራል ድገብረኪ ሰብ ምዃኑ ኣነ እውን ሰሚዐ። ሰብ ተግባር ትርእዮ ነገር ከዓ ምምስካር ሰናይ ነገር እዩ። እዎ። ሳቤላ ፋራሲ ንዓይ ሓሪፍ ክትኮንለይ? ኣይትጻረፍ እባ እሞ። ኣይትጻረፍ ኣይትበልኒ፣ ከላድደኪ እየ ከማን። ዋ፣ እንታይ ስለ ዘሕለፍካለይ ኢኻ ተላድደኒ? ኣታ ኣነ ደኣ ኩሉ ነገር ኣሕሊፈልኪ። በቃ እሞ ስለቲ ኩሉ ነገር ዝገበርካለይ የቐንየለይ። ምሽ ዶ? ብየቐንየለይ ስኸ ተፋንውኒ። እማ ኣነ ቀይሕ መስቀል ደይኮንኩ? ቢምቦር ደይኮንኩ? እሞ እንታይ ግበር ትብለኒ ኣለኻ? ክጸንሕ ደልየ ተኢለካ ኸ? ኣነ ኸ ኣይንጸንሕን ኢና ክንምርዖ እየ እብለኪ ኣለኹ። ንእሽተይ እየ ዘለኹ ጸኒሐ ኸ እብለካ ኣለኹ ኣነ። ኩላትና ንኣሽቱ እንዲና። ኣነ ግን ንዓኺ ክጽበ ክበርሕን ክሽይብን ኣይደልን እየ። ኣነ እኮ እሞ ተጸበየኒ ይብለካ ኣለኹ። ዋ፣ ኣቲ ኣብ ዳጣ ሓዲድ ድየ ረኺበኪ? ዋ፣ እቲ ዘሕለፍናዮ ኣይትዝክርዮን? እቲ ትራንስፈር ዝገበርኩልኪ፣ እቲ ዘዕበኹኺ ኸ? እስከ ሃንደበት ጠባይኪ ዘቐይረኪ ዘሎስ እንታይ እዩ? እስከ ንገርኒ። ወላ ሓንቲ እሞ በቃ ብነብሰይ ክጸንሕ ደልየ ኣለኹ ኣነ። ካብ ኪንጋ ሓሊፍክስ ናብ ካልእ ክትከዲ? ኣታ እንታይ መዓት እዩ ወደይ? ገሊኦም ዶ ደኣ ረጊሞምና ኮይኖም? ዋ፣ ሳቤላ፣ ሓሲብክሉ ዲኺ? ሶሪ ሰሌተይ፣ ኣይትቀየመለይ። ኣቲ ንዓኺ እንታይ ክቕየመልኪ? ንርእስኺ ትበሊ እምበሪ፣ ሰሌ ደኣ እሞ ዕጽፍ ዝርግሕ ዝብላ መሊአን መጻኒ። ይኸደን ደይኮንኩስ ይመጻኒ እብለኪ ኣለኹ። ደሓን፣ ኣነ ኸኣ ዝመጸኒ ኣምላኽ እየ ዘጽበ። መዓት ወሪድዎ ኣምላኽ። ኣቲ ኣብዚ ቁሩብ እዋን እንታይ ዲኺ ትብሊ ነይርኪ? እንታይ ኢለ? ከሓዲት፣ ከሓዲት ኮንኪ እምበረይ፣ ትማል ትማል ጸገመይ ርእዩ ኣምላኽ ንዓኻ ሰዲድለይ ዶ ኣይበልክንን? ኣንታ እንታይ እዚ ሰብ ግልብጥ ግልብጥ ዝብል ከም ንፋስ? ኣታ ሰሌ ክሒደካ ኣይኮንኩን። ያባ ደኣ ጠስሚ ትለኽይኒ ኣለኺ። ኣቲ ከማኺ ከሓዳን ሰብ ከማን ርእየ ኣይፈልጥን። ኣነ ኸኣ ትካል ክኸፍት እሞኒ ንስኺ ማናጀር ክትኮኒ ኢለ ይሓስብ። ንስኺ ኸኣ ካልእ ትሓስብለይ? ዋታ ክንደይ ትሓስሚ ኢኺ? ነታ ነብስኺ ማለት እዩ። ኣነ ሰሌ፣ ኣነ ሽግር ናይ ሰባት ክፈትሕ ላሕ እንዳበልኩስ፣ እዛ ሽግርስ ናባይ መጽያ? ደሓን፣ ዝኾነ ሓሳብኪ ዘቐይር ኣማራጺ ረኺብኪ ኣለኺ እምበረይ፣ ሃንደበት ከምዚ ኢልኪ ኣይትቕየርንን ኢኺ። ኣይ ሰሙን ኣይ ሰለስቲ። እንታይ? ጉሪምሪም ኣይትበልለይ። ኦኬ? ምኽንያት መእበይኺ ኸኣ ኣብዚ ሓጺር እዋን ኣጻርየ ክነግረኪ እየ። ሳንሱር ገይረስ ክነግረኪ እየ። ኢን ዲቴይል ክነግረኪ እየ። ካባይ ተሓቢእኪ ከኣ ትገብርዮ እንተለኪ ከኣኒ ከርእየኪ እየ። ሰሎሙን ነዚ ዓድስ ኣይፈልጦን እየ በልኒ። ኣታ ሰሌ። ስመይ ኣይትጸውዕዮ፣ ስቱፒድ። ሰሚዕኪ ኣለኺ? እስኺ ናተይ ኢኺ። ናብ ማንም ሰብ ትኸዲ እግሪ ክሰብረኪ እየ። ናትኪ ኣእጋር ኣይኮነን፣ ናይቶም ሒዞምኺ ዝኸዱ ከማን ኣእጋሮም ክሰብሮም እየ። ትማል ትማል ክንደይ ማርያም ማርያም የጽንሖ ነይሩ፣ ሕጂ ናተይ ናተይ ክብል ይፍክር ኣሎ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከዓ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ኣባና ሓደ ሓደገኛ ኣተሓሳስባ ተፈጢሩ ኣሎ። ንሱ ድማ እንታይ መሲልኩም? ገንዘብ ስለ ዘለካ፣ ሃፍቲ ስለ ዘለካ፣ ቪላ ስለ ዘለካ፣ ኩሉ ነገር ወኒንካ ማለት ኣይኮነን። ተረዲእኩም ዶ? ኩሉ ነገርስ ወኒንካ ማለት ኣይኮነን። ሰብ ካልእ ርእሱ ዝኸኣለ ተጽዕኖ እውን ክህልዎ ይኽእል። ትራውማ ኣሎ፣ ዲፕሬሽን ኣሎ፣ መዓት ሪዝን ኣሎ ንኸምኡ ንክትከውን። ሶ ግድን ኣይኮነን ሓደ ሰብ ጥራሕ በቃ ባይ ዘ ወይ፣ መብዛሕትኡ ሰብ እኮ ምሽ ስእነት ነይሩና። ኣብ ግዜ ስእነት፣ ባይ ዘ ወይ፣ ኣብ ግዜ ስእነት ዝመውት ሰብ ካብ ዝመውት ሰብ፣ ብስእነት ካብ ዝመውት ሰብ ብጽጋብ ዝመውት ሰብ ይበዝሕ ኣብዚ ዓለም። ብጽጋብ ክብለኩም ሲ ኩሉ ነገር ምስ ረኸብና፣ ኩሉ ነገር ምስ ሓለፈልካ ሓደ ሓደ ግዜ ባዶነት ዝስምዓካ እዩ። ስለዚ እንታይ እየ ዝብለኩም ዘለኹ ኣነ መሲልኩም? ነገራት ምስ ማቴሪያሊዝም ብዛዕባ ቴሌፎን ኣላቶ፣ ቪላ ኣለዎ፣ እዚ ኣየር ኣላቶ፣ እሱ ድዩ እቲ ቁም ነገር? ኣይኮነን። ኣብ ህይወት ሓደ ሓደ ግዜ ትቃለሰሎም ነገራት እንተተወዲኦም እውን እኮ ህይወት እኮ ቦሪንግ እኮ ክትኾኖ እኮ ክትከውን ትኽእል እያ ሓደ ሰብ። ሓደ ሰብ ሲ ህይወት ትርጉም ኣልቦ እያ ክብለካ ይኽእል። ስለዚ እንታይ ክብል ደልየ ኣብ ዝርዝር ከይኣተኹ፣ ንዝኾነ ነገር ናቱ ጠንቂ ኣለዎ። ስለዚ ብኸምዚ ዓይኒ ርኢኹም ሰብ ብኸመይ ናብኡ በጺሑ፣ ስለምንታይ ናብኡ በጺሑ ናትና መሰረታዊ ነገር ኣይኮነን። ግን እቲ ግምታትኩም በብዝመስለካ መደምደምታ ምሃብ ግን መሰረቱ ጌጋ እዩ። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣለቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጻእ። ስራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ? ስራሕ ደኣ መን ክርእየልኪ? ወላ ሓደ መን ከይወስዶ። ደሓር ከኣ ንርእየና ዘለና ጆሲ ሓወይ። ኣብዚ ኮፍ ክትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ወይ ኣታ ጆሲ፣ ዘይሎም መዓልቲ ዘይተራኸብና፣ ሰኢልካ ጥራይ ዕለኒ እሞ። ንዒ ኺዲ ደሓን። ባዕለይ ወዲኤ ከምጻልኪ ንዒ ኺዲ። ከስፊ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ነይ እስከ። ስምዕኒ፣ እንታይ ደለኪ ስራሕ ክገድፍ? ጫማ ከስፊ ጸኒሐ። ከተስፊ ወላ ክትወሪ? ኣቲ ጓል ዕዘበኪ ኣለኹ ንዓ። ኣታ ሰመረ ሓወይ ጫማ እየ ከስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ እሱ እንታይ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ እምበር ሱዳ ንዓይ መጺእኒ እዩ። እሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። ከመይ ሰመረ? እንታይ ዘለካ ምሳ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ። ኣታ ሰመረ እሞ ምስ የለ እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ኣሃ፣ ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንደበለኒ፣ እንታይ ደለኒ ምሳ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባት ሲ ኣብቲ ዝሓሸ ቦታ በጺሖም እናተባህሉስ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ ንስኻ እንታይ ትብል? ባእ፣ ኣታ ተኾይኑ ማታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም፣ ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕና። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርኩዎ ዛንታ ገለ ኣብ ታሕቲ ጽዒነ ኣለኹ። ራእይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ኦመራ ደገፋ ሸላ ገርገርና። ዋ፣ እንታይ ምልከተካ? እንታይ ምልከተካ ኣይኮነን፣ እንታይ ኢኻ ትሰርሕ? እንታይ ምልከተካ? ናይ እንታይ ተቃዋማይ ድኻ? እንታይ ሃይማኖትካ? እንታይ ምልከተካ? መትከል ሃይማኖት ኣይብልካን፣ መትከልካ የለካ። ወላ መትከለይ እንታይ ምልከተካ? ኣነ መንግስቲ እየ። ዋ፣ እንታይ መንግስቲ? ናይ ምንታይ መንግስቲ? ናይ መንግስቲ ናይ ነብሰይ፣ ናይ ሃገር። እሞ እንታይ እዩ ዓጀውጀው ዘብለካ ዘሎ? እንታይ ዓጀውጀው ዘብለካ ዘሎ? እንታይ መትከልካ ገለገለ ዘብለካ ዘሎ? ዓጀውጀው ዝበሃል ነገር የለን። ወላላ ናይ መትከልካ ሲ፣ ናይ መትከልካን ዘይመትከልካ እንታይ እቲ ናብ መትከለይ፣ ናይ መትከለይ፣ እንታይ መትከለይ? መትከል ኣሎ እንድዩ። ኣብዚ እንታይ ዝብል መትከል ኣለካ? እንታይ ዓይነት ጉሩብ ኣለካ? እንታይ ዓይነት መትከል ኣለካ? እንታይ ጉሩብ ኣለካ? ኦኬ፣ ጉሩብ ናተይ ዶ? ያ፣ ኣነ ሃገራዊ እየ። ንስኻ እንታይ? ናይ ምንታይ እንታይ ሃገራዊ? ኩላትና ሃገራዊ። ሃገራዊ ኣነ ብሃገረይ ዝመጣ፣ ኣነ ብሃገረይ ከኒ ዝኾነ ነገር ሕማቕ ኹን ኣነ ዝቃወም፣ ብሃገረይ ከኒ ዝቃለስ ሰብ እየ። ንሃገረይ ከኒ ኣሕሊፈ ዝህብ ሰብ እየ ኣነ። ንሃገር መን ኣሕሊፉ ይህብ? መን ኣሕሊፉ ይህብ? ንስኻ ዲኹም ፖለቲካ ተዛሪብኩም ዲኹም ወረቐት ትወስዱ? እንታይ ተዛሪብኩም ዲኹም ትወስዱ? ካብ ሃገረይ ሕማቕ ኣሎ፣ ሃገረይ ሕማቕ ኣላ፣ ካብ ሃገረይ ከምዚ ተሰዲደ፣ ከምኡ ኢልኩም ዲኹም ትወስዱ? ኣነ እወ፣ ኣነ ከምኡ ኢለ፣ ንስኻ ኸ ንባዕልኻ። ኣነ ኸ በልበል፣ ኣነ ኸ ኤርትራዊ ከም ኦሪጂናል ኤርትራዊ ኸ ቃል ኣይተዛረብኩን፣ ቃል ክገርመካ። ቃል ባ ተዛረብካ ሸዳ። ቃል ኣይተዛረብኩን ብለካ ኣለኹ። ቃል ኣይተዛረብኩን። ኣነ ክሰርሕ መፂአ ከም ሰብ። ንስኹም ግን ዘይተኣሰርኩም ተኣሲርና ኣለና ትብሉ። ህይወት እኮ ረብሓ እዩ። እቲ ረብሓ ሲ ቅጥዒ ክህልዎ ኣለዎ። ካብ ረብሓ ዝወፅእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ። ንገነት ክኣቱ እዩ። ንረብሑ ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ። ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምፅ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረብ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎም ሲ ናይ ትራፕ እንተሰደዱልና ኢና ኢና እምበር ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ዝወዱ። ተዋስኦ ረብሓ እዩ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገና ይፍቀደና ንኸውን እምበር እዘን ዓበይቲ መንግስታት እውን ዝመፃ ካብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን። ወርቂ ደልየን ገለ ኢለን እዚ ክነግፍዖ የብልናን ኣብ ካልእ ጉዳይና ከይንኣቱ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኾይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽብቡልካ ዘይክውን ዝዛረቡ ንስኻ ክትፈትሖ ዘይትኽእል ኣየስሕቐካ ኣየምህረካ። በቃ ኣብ ርእስቲ ምፅኦም እቲ ርእስቲ ክትፈትሖ ዘይትኽእል ተምፅኦምልካ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በገባብ ሰብ ካይዓመፅካ ሽም ሰብ ካየካፋእኻ። ካብ ስነ ጥበብ ወፃኢ ግዜኻ ኣይነግረካን። እዚኣ ሓቲትካኒ ከለኻ እንደገና ሕጂ ሳልሳይ ግዜ ትሓተኒ ኣለኻ። ሙሉእ ለይቲ ዲና ኣብኣ ክንመላለስ ክንሓድር? እታ ዝኸበረት ስራሕኻ ክንደይ ሸጥካያ? በቃ እዚ እቲ ሕቶታት። ሕጂ ኸኣ ኣብ ንግዲ ኣቲና ስሪልና፣ ኣብ ቢዝነስ። ናይ ትምህርቲ ዕድል ተትረክብ ምቐጸልካ ዶ? እወ። ኦኬ፣ ሚካኤል፣ ከም ሚካኤል ቅብኣ ንዓኻ እንታይ እዩ? ሕቶታት ትውዳእ ኣለኻ መስለኒ። ትውዳእ። ዘን እንተን ሕቶ። ነዚ እዚ ኩሉ ጋዜጠኛ ኢኻ ልኡል፣ ሓቀይ? ካብ ጋዜጥነት ወጻኢ ዘሎ ግዜኻ ኣብ ምንታይ ተሕልፎ እንተተባሃልካ፣ ናተይ ውልቃዊ ጉዳይ እዩ ክትብል ኣይትኽእልን? እሞ ሕጂ ረኣይ እንዶ፣ ትብል ዶ ኣይትብልን? እተን ዘለዋ ንዓየ ሕቶ ዝብለካ ዘለኹ፣ እታ ሓንቲ ግን ጽብቕቲ ሕቶ ትመስለኒ፣ እታ ሓንቲ ክምልሳ ክእል እየ። እታ ነቦታ ዝኸበረ ስራሕ ከኣ። እታ ዝኸበረ ስራሕ። ኦኬ። ናይ ትምህርቲ ዕድል። ላ፣ እታ ዝኸበረ። ጽናሕ፣ ደሓን። ድራማ፣ ቅብኣ፣ ሓጺር ዛንታ፣ ግጥሚ፣ ኖቨል ትጽሕፍ ኢኻ። ግዜኻ ብኸመይ ትመቓቕሎ? እዚኣ ኸ? እንታይ ግጥሚ? ኣነ ቲክ ቲክ እናገበርካ ከም ተምሃራይ ካልኣይ ክፍሊ ትሬት ክትገብረኒ ይደልን እየ። እንታይ ኢኻ ቲክ ቲክ ትገብሮ ዘለኻ? እዚ ቲክ ዝሓተትኳን ዘይሓተትኳን። ዝምልሶን ዘይምልሶን ትምርምረኒ ዲኻ ዘለኻ? ሕቶ ሓቲትካ ዲኻ ነጥቢ ካብ 10 ክትህበኒ ኣብዚ ጸዊዕኻኒ? ሚካኤል፣ ፈጺምና ኣነ ንስኻን። ካብዘን ኩለን ዝሓተትካኒ ቁሩብ ዝብላዓ ሕቶታት ምስ ረኸብካ ከኣ ተቖጢዕካ ከኣ ትገድፎ ኣለኻ። ዘይተቖጣዕኩ? ቲክ ቲክ ግን ኣይትግበረሉ። ዝመለስኩዎን ዘይመለስኩዎን ሲ ኣብዚ ድሓር ካብ 10 20 ካብ 5 30 ዲኻ ክትህበኒ? ተኾንካ ደኣ ብነጋቲቭ ኩሉ ትጥምቶ ዘለኻ። ኣይ ሚን ዛት፣ ኣነ ንኸምኡ ኢለ ኣይኮንኩን ከምኡ እንታይ ዝገብሮ ቲክ ዘለኹ። ቲክ ጌርካ፣ ገሊኡ ኸኣ ኤክስ ክትገብረሉ ከኣ ርኢኻ ዝበጻሕኩ፣ ንኣብነት እዚ ኢለ ካብ መጀመርታ ከምዚ ደገብር ነይረ። እሳ ከመይ መሊሰ? እታ ዝተሓተት ዘዝመለስኮ ጽቡቕ ኸኣ ከምኡ ትገብር። ዝተሓተተ ሲ ኣበይ በጺሐ ኣለኹ ኣነ? እሞ ዘይተሓተትክዎ እኳ ዝሰለስተ ኣብኡ ኸኣ ክምልስ ይደሊ ኣለኹ። እሞ ናብኡ እንዲ ክመጽእ? እንታይ ግን ደብለካ ኣለኹ? ቲክ ቲክ ጌርካ ኸኣ ናብ መጨረሻ ኸኣ ኸይድካ ኸኣ። ኣይኮንኩን። እዚ ቲክ ዝገብር ዘለኹ፣ ኦኬ፣ ኣብዘን ክምልስ እኽእል እየ ስለ ትብለኒ ዘለኻ፣ ሓተካ ኣሎ። ዋላ ገበል ጓሲሶም ዝመፁ ደቂ ተባዕትዮ ንምንታይ ዝሙ ትፈልጣ ዲኽን ደቂ ኣንስትዮ? እዚኣ ኣብ መወዳእታ ክብለክን ደሊ ትምህርቲ ኮይኑ ብንእሽተይ ጀመርኩም። ገበል ጓሲሶም ዝመፁ ደቂ ተባዕትዮ ግን ስቲል ናብ ካልእ ይኸዱ። ዋይ? ኦፍ ኮርስ ሓላፍነት ክበዝሓና ክእል እዩ፣ ስራሕ ገዛ ክበዝሓና ክእል እዩ። ዋትኤቨር ዋትኤቨር። ፍቕሪ ንምንታይ ይሰላቸው? ብፍላይ ደቂ ኣንስትዮ እንድሕር ኣብ ነብስና ዘይንሰርሕ ኮይንና ክስልችዎም ይኽእል እዩ። ሓደ መዓልቲ ናቱ ቱታ ተኸዲነ፣ ሓደ መዓልቲ ቁምጣ ስሩዕ ተኸዲነ፣ ሓደ መዓልቲ ምራኽ ድሓየቶ ትመስል ዓባይ ዓባይቶ እግረይ መሬት ደተንክፍ ዝተቐደደ ካልሱ ተኸዲነ፣ ሓደ መዓልቲ ዝተመንጨተ ማሊኡ ተኸዲነ፣ ሓደ መዓልቲ ናቱ ፑማ ናይክ ሁዲ ተኸዲነ ዝፀንሑ ተኮይነ ናይ ሃምቢል እንተ ናይ ቲቫር ኣለዋ ክንደይ ሴክሲ ጥዑም ጥዑም ድጮና ዝብላ ናብ በዓል ኣዱ ኸይድ ናብ ሓንቲ ከምኡ ኸይድ ኣለኩ ኮፍቲ ጣውላኺ ኣለኩ ኮፍቲ ርማድዮኺ ደይብልኪ ኮንኪ ይኮንክን ግን ግዜ የብለይን ትበሃል ምኽንያት ክትገድፎ ኣለክን። መብዛሕትኽን ከዓ ጓል ኣንስተይቲ ካብታ ዘላታ ወላ ኩሎም ደቅና ምስ ደቀሱ ሰዓት 11 ሽቓቕ ኣቲኻ ነብስኻ ትሕፀብ። ዋላ ንምንታይ ሰዓት ዘይትኾነልካ ክሳብ ፍርቂ ለይቲ መወዳእታ ድሕሪ ኩሉ ናይ ግድን ሻወርካ ጌርካ እዚኣ ከምታ ትፈልጣ ኣነ ሓላዋ እያ ትገብር። ፅቡቕ ኣይኮነን ሓላዋ እዚ ናይ ሱዳን። ቅድሚ ሕጂ ተዛሪብና ኢና ቤት ሓላዋኻ ትገብር ዳንጋኻ ተፅሪ ሓላዋ። ጓል ኣንስተይቲ ዳንጋ ክጭጉር የብሉ ሕማቕ እዩ። ወዲ ከምኡ ይፈቱን እዩ። ኣነ ብዙሕ ግዜ ዛሪበሉ እየ። ኣትራክቲቭ እንተዘይኮይና፣ ልስሉሳት እንተዘይኮይና፣ ጥዑማት እንተዘይኮይና፣ ጥዑም ደይንጨኑ፣ ጥዑም ደይንዛረብ፣ ኣፍና ጥዑም ደይጨኑ ተኮይኑ፣ ኣብ ርእሲኡ ነግራማት ተኮይና፣ ቀርንና ሊሕና ንፀንሕ ተኮይና፣ ኣብ ርእሲኡ እዳውና ልክዕ ናይ ኣቦይ ፀሃየ ትመስል እሞ ከዓ መሊሱ ከዓ ከምዚ ከምዚ ውስኸሉ ተኮይኑ ኣይመፅን እዩ። እንታይ ገብር? ወላ ስቤዛ ማኪና መሊኡ ፅዒኑ ምፅኡ ስቤዛ ገዲፍልክን ይኸይድ ናብ ኣዕሩኽቶ ኢሉ ኣብ ገሌና ኣላጊሱ ቡን ሰቲ። ምክንያቱ ወዲ ተባዕታይ ገዛ ክገዝእ ይኽእል እዩ፣ ሆም ትገብሮ ግን ጓል ኣንስተይቲ እያ። ደላኽ ባህልና ኣይኮን ኣዴታትና ማለት እዩ። እዚ ባህልና ኣይኮን፣ ተጋጊኺ። ኣዴታትና ብዙሕ ዓመት ምስ ጎረባብተን ብሰላም እየን ዝነብራ ነይረን። ደረተን ሓልየን ቦተአን ሓልየን ምስ ጎረባብተን ብሰላም እየን ዝነብራ ነይረን ኣዴታትና። ኣብ ማሕበር ሕወሳ ማሕበር ኣለወን። መርዓ ክግበር ከሎ ኩለን ኣዴታት ከይደን መጠቃ ስንክታ ብሓንሳእ ስዕስዓ፣ ገዓት ክኸውን ከሎ ኩለን ኣዴታት ተኣኪበን ገዓት ገብራ። ከምኡ ባህልና ኣይኮነን። ባህልና ናትና ከምቲ ኣዴታትና ዝነብርኦ ዝነበረ ኣምሰሉነት ደየለ፣ ሓንቲ ክትሓዝን ከላ መፅኤን ልኻይ ልኸያ ድርማመ ይፈትሓላ፣ ይድብሳኣ፣ ሽፎን ገዝኣላ፣ ካብ ሓዘና የውፅኣ፣ ከይትሓዝን ይብላ፣ ተኣኪበን ናይ ድበስ መዓልቲ ገብራላ። ባህልና ኣይኮነን እዚ። ኣብ ደገ ዝመፀ ናይ ቅነ ናይ ሕስድናን ዝመፀ ባህሊ እምበር ናትና ባህልና ኣይኮነን። ባህልና ናትና ሓንቲ ሓዘንተኛ እኳ ከይትሓዝን፣ ናይ ብሓቂ ሓንቲ ሓዘንተኛ እኳ ከይትሓዝን ምግቢ ሒዘን መፃ፣ ብርስን ሒዘን መፃ፣ እንጀራ ሒዘን መፃ፣ እቲ ገዛ ሙሉእ እየን ከማን ድገብራላ። መታን ብዛዕባ ሓዘና ጥራይ ከይትገብር ሰብ ከይተስተናግድ ከማነይሲ ምግቢ ሒዘን እየን ድመፃ። 12 ምስ ኣኾና 40 እንዳበላ ገለ እንዳበላ እየን ምስታ ዝሓዘነት ሓዘና ኣወዲኤን ኣደቢሰን ኣዝሒለን ኣጆኺ ኢለን። ሽዑኡ እቲ ጸሊም ክዳን ምውፃእ ምስ ኣበየቶ ኣብ 6 ወርሒ ድዩ ኣብ ገለ ካብ መፅኤን ከዓ ጸሊም ክዳን ካብ ልዕሊኣ ቀዲደን ይድርብያላ። ሽዑኡ ቆናኒት ሒዘን መፅኤን ጨጉራ የቆነናኣ፣ ልኸይ ይለኸያ። ናይ ደበስ ግዜኻ ተኣኪበን ለይቲ ኩለን ተኣኪበን ከዓ ደበስ ይድብሳ። ኣብዚ መን ድብሰኪ? መን ድድብሰኪ? ባህልና ኣይኮነን እዚ። ያ፣ እዚ ኣብ ደገ ዘሎ ባህሊ እዩ። እዚ ኣብ ወፃኢ ዘሎ ባህሊ እዩ። እዚ ኣብ ኤሮጳ ዘሎ ባህሊ እዩ። ነንሕድካ ምትሕስሳድ፣ ነንሕድካ ምውዳቕ፣ ንሓንቲ እንድሕር ርኢኻ ከይድካ ንዓኻ ደፊእኻ ምውዳቕ፣ እዚ ናይ ደገ ባህሊ እዩ። ሎም መዓልቲ እዚ እኸለና ሰብ ክብለኒ፣ ናይ ብሓቂ ሰብ ከይብለኒ ኢልኪ ንድሕሪት ካብቲ ትሰርሕዮ ነገር ዕላማ፣ ካብቲ ትምህርትኺ ብጣዕሚ ከምዚ ክብሉኒ እዮም ጭራሽ ከይትብሊ፣ ከይተባሃልኪ ኣይትተርፍን ኢኺ። ሰሪሕኪ ክትበሃሊ ኢኺ፣ ከይሰርሐኪ ክትበሃሊ ኢኺ። ናይ ብሓቂ ከይተባሃልኪ ኸ ኣይትበልን ኢኺ። ክትፅረፊ ኢኺ፣ ተፀረፊ። So what? ተፀሪፍና እንታይ ኣብዚ ተጠቅዕ ኣሎ ድዩ? ኣብዚ ትፀርፊ ታቱ ኮይኑ ተቐሚጡ ኣሎ? እቲ ተፀረፍናዮ ታቱ ኮይኑ ብዚ ገፀይ ተቐሚጡ ኣሎ? ኣይቅምጥን እዩ። ካብ ተፍቅርዮ ንላዕሊ ባህርያቱ ትፈትውዮ ዓይነት ሰብ ምረፂ። እቲ ምንታይ፣ እቲ ተፍቅርዮ ዓይነት ሰብ ብፍቕሪ ካብ ስምዒት ተነፂልና ስለ ዘይንርኢ፣ ሎጂካል ስለ ዘይንኸውን፣ ኣብ ፍቕሪ ክንኣቱ እንከለና እንታይ ኢና ንኸውን? ክቕየር እዩ ድሓን። ኣይተስተውዕለሉን ኢኻ። ባህርያቱ ምናልባት ምሳኻ ዘይሰማማዕ ክኸውን ይኽእል። ኣተሓሳስብኡ ካልእ ክኸውን ይኽእል። ርድኢታቱ ካልእ ክኸውን ይኽእል። ሕልምታት ዘይብሉ ዓይነት ሰብ ክኸውን ይኽእል። ሕልምታት ዘይብሉ ዓይነት ሰብ ክትከውን ትኽእል። ልምድታታ በቃ ኣዝዩ ናትካ ተቓራኒ ክኸውን ይኽእል። ምስ ናትካ ዘይሰማማዕ ክኸውን ይኽእል። ግን ስለ ተፍቅሮ ጥራይ የፍቅሮ እንዴ እንዳበልካ እንታይ ትኸውን? ትቕጽል ምስኡ። ትፈትዎ እዩ ግን ክትከውን ዘለካ እኮ። ምስቲ ሰብ እኮ ፍቕሪ እኮ ናብ ኣፍ ደገ ወይ ድማ ንገዛ እዩ ዘእትወካ እምበር፣ እቲ ደቐጽለካ እኮ ምክብባር፣ ምርድዳእ፣ ኣብ ገንዘብ ዘለካ ኣተሓሕዛ፣ ስምዒት ከመይ ማኔጅ ትገብር፣ እዚኦም ብምሉኦም እዮም ዘቐጽሉኻ። እቲ ፍቕሪ ናብ ገዛ ኣትወካ ወይ ብሓንሳብ ክትከውን ይገብረካ። እቲ ዝቐጽለካ ግን እዚ እዩ። እዚ ባህሪ እዚ እንድሕር ዘይብሉ ኮይኑ፣ እዚ ባህሪ እዚ እንድሕር ዘይብላ ኮይኑ ግን መጀመርያ ፕሊስ ትፈትውዎ ዲኹም እቲ ባህሪ ትምረጹ። ክቕየሩ ይኽእሉ እዮም ክትብሉ ትኽእሉ ኢኹም። ፕላስ ክቕየሩ ክኽእሉ፣ የስ፣ ሰብ ክቕየር ይኽእል፣ ዘይክቕየር እውን ይኽእል። ስለዚ እንታይ ክትገብር ዘለካ መጀመርያ፣ እንታይ ክትገብር ኣለኪ? ኦኬ፣ ከም ዘለዎ ክቕበሎ ፍቓደኛ ድዩ ወይ ከም ዘላቶ ክቕበላ ፍቓደኛ ድዩ? ኖ እንድሕር ኮይኑ ዳግመ ግምት ግበር። የስ ተኾይኑ ግን እተው። ከምዚ ዓይነት ሲትዌሽን ኣጋጢሙኩም ፈልጥ? ባህርያታ ምሳኻ፣ በቃ ምስኣ ክትነብር ብጣዕሚ ዝኸብደካ፣ ግን ከዓ ተፍቅራ ወይ ድማ ባህርያቱ ብጣዕሚ ኣሸጋሪ፣ ግን ከዓ ተፍቅርዮ፣ ከይፈተኺ ዝተፋለኽዮ፣ ከይፈተና ንፍለዮም እኮ እዞም ከምዚኦም ዓይነት ሰባት እኮ ስለ ንጸልኦም ኣይኮነን። እንታይ ደኣ እሶም ግን ኣብ ባህሪኦም ኣብ ነብሶም ስለ ዘይሰርሑ ኣብ ባህርያቶም ኣዝዩ የሸግረና ምስኦም ንኽንቅጽል። እቲ ፍቕሪ እንከሎ ግን ክንቅጽል ንሽገር። ስለዚ ፔይ ኣቴንሽን ነዚኣ ኣስተውዕሉ። ነዚ ክትመርጹ ከለኹም ኮንሽስ ኮንኩም ምረጹ። I love you all. Peace and love, guys. ናብ ካልኦት ከዓ ሸር ግበሩ። እዚ ትሪእዎ ዘለኹም ሸውዓተ ግዜ ዝተፋትሐ ሰብ ከዓ መኪናይ ናፊቐ። ክነግረኪ ከዓኒ ማኪናይ እውን ኣዝየ ናፊቐያ ስለ ዘለኹ ንምናሴ ሓወይ ትድውልሉ ኢኺ። ነታ ማኪና ከዓኒ ነዚ ሕጂ ኣነ ከይደለይ ዝብለኪ ቦታታት ብምሉኡ በታ ማኪና ጌርኪ ክትከድዮ ግድን ክሪኣ ኣለኒ እታ ማኪና። ኣነ ከም ልምዲ ኣብ ኣስመራ ኩሉ ግዜ ንግሆ ተሲኤ ኤክስፖ ምኻድ እየ ዝፈቱ ነይረ። ኤክስፖ ከይድኪ ናይ ቤኒፈር ከቻፍትፍት ዳበልዓኺ ቁርሲ ማለት እዩ። መጀመርታ እሳ ከተርእይኒ። ትለለኹም ሓድሽ ቪድዮ እንዲ ወዲ ማማ ክኸውን ዝደሊ ክላእ በቃ ከምዚ ሓደ ሚልዮነር ኣብ ኤርትራ ዝነበረ እታ ቅጫ ፍትፍት እታ መኪና እታ ገለ እንታይ ደኻ ክትገብር ዳ ወፂኻ እዚ ኩሉ ኮምፎርተብል ህይወት እንተነይሩካ እንድሕር ደኣ ዓድኻ ሰላም ኣላሲ እንታይ ክትገብር ወፂኻ? ዓብዪ ኣታ ዘይንሶም ምምሳል ክፈትዉ እኮ እዞም ደቂ ዓድና። እዛ መብዛሕትኣ ወፂኣ ዘላሲ ደገ መፂኣ ዘይጠቅም ቦርሳ ገለ ሒዛ ክዳን ጃኬት ቀይራ ገለ ዮ ዮ ዮ ወሳ ከምዚ ገለ እኳ ኬፍ ዝቦም በቃ I don't know እቲ እዚ ርእሲ እዚ ሲ ብድንቁርና ተቓኒ ፍልጠት የለን ንቕሓት የለን ንሓውረት በጃኻ እና ቀንጠብጠባዊ እንታይ ጥበብ ኣለካ ንስኻ? እዚኣቶም ተፈላጥነት እምበር ፍልጠት ዘይብሎም ሰብ ከሕርቑኻ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክተሕድጉ ኣይትቃተሉ። ኣኸለ እንድዒ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።